ኣብ ዝተፈላለያ ሃገራት ዝነብሩ ኤርትራውያን ከካይድዎ ኣብ ዝቐነዩ ዝኽሪ 20 ሰነ ሕድሪ ሰማእታት ብግብራዊ ስራሕ ንምትግባር ቃሎም ሓዲሶም። ኣብ ከተማታት ስቶክሆልም፣ ኣደውሓ፣ ደንቨር፣ ሮማን ኦስትርያን ናይ ዝተኻየደ ስነ ስርዓት ጸብጻባት በጺሕና ኣሎ። ሓይሎም በረቐ ኣወሃሂድዎ ኣሎ። ኣብ ስቶክሆልም ሽወደን፣ ኣደውሓ ቀጠር፣ ደንቨር ኮሎራዶ፣ ሮማ ኢጣልያን ኦስትርያን ዝነብሩ ኤርትራውያን ብምኽንያት 20 ሰነ ኣብ ዘካየድዎ ናይ ዝኽሪ ስነ ስርዓት ሕድሪ ሰማእታት ብግብራዊ ስራሕ ንምትግባር ቃሎም ኣሐዲሶም። ኤርትራውያን ነበርቲ ስቶክሆልም ኣብ ዘካየድዎ ብምብራህ ሽምዓን ናይ እግሪ ጉዕዞን ዝተሰነየ መደብ፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ የናስ ማና ኣብ ዘስምዖ ቃል፣ ሰማእታትና ወትሩ ልብና ምዃኑ ሰፈሮም ብምምልካት፣ ብዋጋ ህይወት ዝመጸት ናጽነት ንምዕቃብን ሃገር ንምብልጻግን ኣብ ውሽጥን ወጻእን ዝነብር ህዝቢ ኤርትራ ዘካይዶ ዘሎ ጻዕሪ ክድንፍዕ ኣዘኻኺሩ። ኣብቲ ሓለፍቲ ዝተፈላለያ ማሕበራትን ውዳቤታትን፣ መራሕቲ ሃይማኖት፣ ዓበይትን መንእሰያትን ዝተረኽብሉ ናይ ዝኽሪ ዕለት፣ ሽምዓ ስዉእ ብምብራህ፣ ኣኽሊል ዕምባባታት ድሕሪ ምንባር፣ ንውዕሎ ጀጋኑ ስዉኣት ዝገልጽን ሓላፍነት ዘሰክምን ስነ ጥበባዊ መሰናድኦታት ከም ዝቐረበ ካብቲ ቦታ ዝበጽሐና ሓበሬታ ኣረዲኡ። ኤርትራውያን ተቐማጦ ከተማ ሮማ ብተመሳሳሊ ኣብ ዘካየድዎ ዝኽሪ 20 ሰነ መዓልቲ ስዉኣት ኤርትራ፣ ኣቦ ወንበር ሽማግለ በዓላት ኣብታ ከተማ ኣቶ ዑቕባይ ፍረመድህን ኣብ ዘስምዖ መደረ፣ ህዝቢ ኤርትራ ዘስተማቕሮ ዘሎ ብርሃን ናጽነት፣ ብሳላቶም ክብርቲ ህይወቶም ዝበጀዉ ጀጋኑ ስዉኣትና ዝተረኽበን ዝተዓቀበን ምዃኑ ብምግላጽ፣ 20 ሰነ ሕድሪ ሰማእታት ንምትግባር መብጽዓና እንሕድሰላ ረዛን ዕለት ከም ዝኾነት ኣብሪሁ። ኣብቲ ዕለት ብመራሕቲ ሃይማኖትን ሓለፍቲ ማሕበራትን ዝተመርሑ ዜጋታት ሽምዓ ብምውላዕ ናይ እግሪ ጉዕዞ ከም ዘካየዱ ክፍለጥ እንከሎ፣ ኣብቲ ኣጋጣሚ ካብ ዝተኻየደ ናይ ሽምዓ መሸጣን ካልእ ንጥፈታትን ዝተረኽበ 3,035 ዩሮ ኣብ ማዕከን ሕድሪ ሰማእታት ኣታዊ ከም ዝገበሩ እቲ ሓበሬታ ወሲኹ ኣረዲኡ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ደንቨር ኮሎራዶ ኣብ ዘካየድዎ ናይ ዝኽሪ ስነ ስርዓት፣ ምጥዋር ስድራ ስዉኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምግላጽ፣ ንቐጻልነት ናይቲ ኣቐዲሞም ዝጀመርዎ መደብ ምጥዋር ስድራ ስዉኣት ኣበርክቶኦም ከም ዘዕዝዙ ኣረጋጊጾም። ኣብቲ ብምብራህ ሽምዓን ናይ እግሪ ጉዕዞን ዝተሰነየ ብርክት ዝበሉ ወለድን መንእሰያትን ዝተሳተፎ ናይ ዝኽሪ ስነ ስርዓት፣ ሕድሪ ሰማእታትና ዝትግበር ብግብራዊ ስራሕ ከም ዝኾነ ክበርህ እንከሎ፣ በብውዳቤታቶምን በብዓቕሞምን ሃገራዊ መደባት ንምዕዋት ንዝጀመርዎ ንጥፈታት ብዝለዓለ ከም ዝቕጽልዎ ኣነጺሮም። ኤርትራውያን ነበርቲ ኣደውሓ ቀጠር ብወገኖም፣ ጎኒ ጎኒ እቲ ብመንግስቲ ዝግበር ዘሎ ደበስ፣ ንስድራ ናይቶም በጃ ዝሓለፉ ስዉኣትና ንምንባይ ቃሎም ኣሐዲሶም። ኣምባሳደር ዓሊ ኢብራሂም ኣሕመድ ኣብ ዘስምዖ ቃል፣ ኣብ ኤርትራ ሰፊኑ ዘሎ ሰላምን ምርግጋእን ውጽኢት ክቡር መስዋእቲ ምዃኑ ጠቒሱ፣ ማሕበረ ኮም ኤርትራውያን ነበርቲ ቀጠር ኣበርክትኡ ኣብ መደባት ልምዓትን ህንጸትን ከበርኽ ኣዘኻኺሩ። ብተመሳሳሊ፣ ኣብ ዝተፈላለየ ከተማታት ኦስትርያ ዝነብሩ ዜጋታት፣ ሰማእታቶም ኣብ ዝዘከሩሉ ስነ ስርዓት፣ ስዉኣትና ንስለ ኩላትና ስለ ዝሓለፉ፣ ስድራ ስዉኣት ድማ ስድራ ነፍሲ ወከፍና እዮም ብምባል፣ ድልውነቶም ንዝበረኸ ኣበርክቶ ኣረጋጊጾም። ኣብ ዝተፈላለዩ ከባቢታት ሃገርና ብውህደት ህዝብን ህዝባዊ ሰራዊትን ሓያሎ ልምዓታዊ መደባት ይትግበር ኣሎ። ኣብ ሓሽፈራይ ንኡስ ዞባ ሓጋዝ ትህነጽ ዘላ ሓዳስ ዲጋ ድማ ውጽኢት ናይዚ ውህደት እያ። ብዛዕባ እዚ ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ ንዘዳለዎ ጸብጻብ ኤልሳ ተስፋማርያም። ጸገም ጽሩይ ዝስተ ማይ ሰብን ጥሪትን ንምፍታሕን ትሕተ ባይታዊ ማይ ንምህብታምን ኣብ ሓሽፈራይ ንኡስ ዞባ ሓጋዝ ሓዳስ ዲጋ ትህነጽ ኣላ። ኣብ ጨንፈር ሚኒስትሪ ሕርሻ እቲ ንኡስ ዞባ ንህንጸት እታ ዲጋ ዝከታተል ዘሎ ኢንጂነር መርሃዊ ተስፋይ ንኤሪና ኣብ ዝሃቦ ሓበሬታ፣ እታ ካብ መጀመርያ ወርሒ ሚያዝያ ብውህደት ህዝብን ህዝባዊ ሰራዊትን ትህነጽ ዘላ ዲጋ፣ ኣብቲ ከባቢ ንዝካየድ ንጥፈታት ሕርሻዊ ልምዓት ልዑል ኣስተዋጽኦ ከም ዝህልዋ ኣረዲኡ። እታ ድሮ ልዕሊ 80 ሚእታዊት ካብ ስራሓታ ዝተሳለጠ ዲጋ ምስ ተዛዘመት፣ ንነበርቲ ምምሕዳር ከባቢ ፋና፣ ባዶብ፣ ሓሽፈራይ፣ ዓዲ ኣልኣሚን፣ ዓዲ ሕመድ፣ ዓዲ ንስሩን ካልኦት ከባቢታትን ንዝስተ ማይ ከም እተገልግል፣ ከምኡ ድማ ኣስታት 300 ሄክታር ከተልምዕ ከም እትኽእል ዝሓበረ ኢንጂነር መርሃዊ፣ ንዕዙዝ ሱታፌ ነበርትን ህዝባዊ ሰራዊትን ሞጊሱ። ኣበርክቶኣ ኣብ ትሕቲ ማይ፣ ኣብ ትሕቲ ባይታ ዘለዋ ንምህብታም ዓቢ ጣሽሙ ተራ ኣለዋ። እንተርኢናዮ ብፍላይ ሓፈሻዊ እቲ ኣሰራርሓ ናይዛ ጣሽሙ ብህዝባዊ ሰራዊትን በቲ ህዝቢ ንኡስ ዞባ ሓጋዝን ዝካየድ ዘሎ እዩ። ኣብዚ ብጣዕሚ እቲ ህዝቢ ይኹን ዋላ እቲ ህዝባዊ ሰራዊት ኣብ ስራሕ ናይዛ ጣሽሙ ብጽቡቕ ንጥፈታት እዩ ይካይዶ ዘሎ ማለት እዩ። እቲ ተሪፍና ዘሎ ሕጂ ዳርጋ ሓደ ርብዒ ናይታ ዲጋ ተሪፍና ዘሎ ማለት እዩ። ሰለስተ ርብዒ ድሮ ሸፊንና ኣለና ማለት እዩ። ኣብቲ ስራሕ ካብ ዝነጥፉ ዘለዉ ነባሪ ከተማ ሓጋዝ ኣቶ ብርሃነ ቡጻ ኣምላኽ ኣብ ዝሃቦ ርእይቶ፣ እቲ ከባቢ ኣጻምእ ብምዃኑ ኣብ ሰብን ጥሪትን ጸገም ዝስተ ማይ ከጋጥም ምጽንሑ ብምጥቃስ፣ ምስ ምህናጽ እታ ዲጋ ግና ዝነበረ ሽግር ማይን ሃልክን ከም ዘብቅዕ ዘለዎ ጽኑዕ እምነት ገሊጹ። ንዓመት ንክልተ ዓመት ዝኸውን ማይ ክዕቅብ ዝኽእል ስለ ዝኾነ፣ ናይ ብሓቂ እቲ ኣብዚ ከባቢ ዘሎ ተጠቃሚ በዚ ጠቕሚ እዚ ክረዊ ምዃኑ፣ በዚ ጠቕሚ እዚ ክጸሪ ምዃኑ ከኣ ተፈሊጡሉ ኣሎ ማለት እዩ። ዝኾነ ነገር ነዚ ጉዳይ እዚ ክግበር ከሎ ከኣኒ በቲ ሰራዊትን ህዝብን ንዩሕ ህዝቢ ዝተኻየደ ስራሕ እዩ። ንኣብነት ኣብ ሰራዊት እንድሕር ኮይኑ ናይ ብሓቂ ኣነ ክሓልፍ፣ ኣነ ክስከም፣ ኣነ ክጽዕር ዝብል ሕልና ስለ ዝነበሮ፣ ስለዚ እቲ ስራሕ ናይ ብሓቂ ዕዉት ስራሕ እዩ። ካብ ኣባላት ህዝባዊ ሰራዊት ኣቶ ኤፍሬም በርህን ኣቶ ዑስማን ዑመርን ብወገኖም፣ እቲ ስራሕ ልምዓታዊ መደባት ኣብ ምዕዋትን ሞያዊ ተመክሮ ኣብ ምቕሳምን ልዑል ውጽኢት ከም ዘለዎ ብምምልካት፣ መነባብሮ ህዝቢ ንምምሕያሽ ብትግሃትን ተወፋይነትን ክዓዩ ድሉዋት ምዃኖም ኣነጺሮም። ንሕና ብተወፋይነት ዝሰርሕ ህዝቢ ሒዝካ፣ ነዚ ሰብ እዚ ከኣ ምሳኻ ክሰርሕ እንዳረኣኻ ከኣ ንስኻ ዘይትገብሮን ዘይትሰርሖን ነገር የለን። ብሓቂ ተተባቢዕካ ኢኻ ትሰርሕ። እዚ ህዝቢ እዚ ክሰርሕ እንዳረኣኻስ፣ ቆልዓ ሰበይቲ ክሰርሕ ከሎ ንስኻ ከኣ እቲ ዘለካ ዓቕሚ ክትሰርሕ ናይ ብሓቂ የተባብዓካን የድፍረካን። ምኽትል ተለንተ መብራህቱ ገበረስላሴ ድማ፣ ሕድሪ ሰማእታት ንምትግባርን ታሪኽ ናብ ወለዶታት ንምስግጋርን ኣበርቲዖም ይሰርሑ ከም ዘለዉ ብምጥቃስ፣ ነታ ትህነጽ ዘላ ዲጋ ውሕስነታ ንምርግጋጽ ብልዕሊኣን ትሕቲኣን ዛላታት ክሰርሑ መደብ ከም ዘለዎ ኣብሪሁ። እዛ ዲጋ እዚኣ ተሰሪሓ ትሕተ ባይታዊ ማይ ከተህፍትምን ንከባቢኡ ዘሎ ማይን ህዝብን ጥሪትን ከተስቲ ዓቢ ተስፋታትን ዓቢ ኣስተዋጽኦን ክህልዋ ተስፋ ንገብር። ኣብ ንኡስ ዞባ ናቕፋ ናይ ከበሳ ፍረታት ንምትእትታው ብዝወጸ መደብ ዝተተኽለ ልዕሊ 10,000 ኮኽ ዘይቲ ኣውሊዕን ቱፋሕን ጸዲቑ ኣብ ጽቡቕ ደረጃ ከም ዝርከብ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ጃብራ ሳልሕ ሓቢሩ። ኣብቲ ብዘመናዊ ኣገባብ ትሕተ ቅርጺ ዝተዋደደሉ ከባቢታት ፊደል ፐ ዘሎ ተኽሊ ፍሉይ ክንክን ስለ ዝግበረሉ፣ ካብቲ ካልእ ቦታታት ዝሓሸ ኮይኑ ከም ዘሎ ዝሓበረ ኣቶ ጃብራ፣ ዘለዎ ረብሓ ኣብ ግምት ብምእታው እቲ ኣትክልቲ ናብ ሓረስቶት ከም ዝተዓደለ፣ ሓረስቶት ድማ ጥቕሙ ተረዲኦም ብብዝሒ ዝተኸልዎ ፈልስታት ኣብ ዝሓሸ ኩነታት ከም ዝርከብ ኣነጺሩ። ብፍሉይ ኣብ ምምሕዳራት ከባቢ ላባ፣ እንድለልን ባቕላን ዝተተኽለ ፈልስታት ቱፋሕ፣ ዘይቲ ኣውሊዕን ኩኽን ኣብ ኣዝዩ ኣተባባዒ ደረጃ ከም ዝርከብ ዝሓበረ ኣቶ ጃብራ፣ ኣብቲ ከባቢታት ዝተፈተነ ካልእ ኣትክልቲ እውን ኣብ ዘተባብዕ ደረጃ ከም ዝርከብ ኣብሪሁ። ኣብ ጨንፈር ሚኒስትሪ ሕርሻ ንኡስ ዞባ ናቕፋ ክኢላ ልምዓት ቡቕሊ ኣቶ ተስፋኣለም ዘውደ ብግዲኡ፣ እቲ ንፈተነ ተባሂሉ ኣብ ፊደል ፐ ኣብ 5 ሄክታር ዝተተኽለ ልዕሊ 5,000 ኣትክልቲ ምሉእ ብምሉእ ከም ዝጸደቐ ብምሕባር፣ እቲ ኣብ ሕሩም ሕዛእትን ጀራዲንን ተተኺሉ ዘሎ ድማ ኣብ ዝሓሸ ኩነታት ከም ዝርከብ ኣረዲኡ። እቲ ብምትሕብባር ምምሕዳር ዞባ ሰሜናዊ ቀይሕ ባሕርን ሚኒስትሪ ሕርሻን ዝካየድ ዘሎ ምትካል ኣትክልቲ ቱፋሕ፣ ኩኹን ዘይቲ ኣውሊዕን ንህዝቢ ብናጻ ይዕደል ከም ዘሎ ዘመልከተ ኣቶ ተስፋኣለም፣ ብዘሎ ልዑል ጠለብ ተወሳኺ 5,000 ኣትክልቲ ኣብ ቀረባ መጻኢ ንህዝቢ ክዕደል ምዃኑ ገሊጹ። ብዘይካዚ ኣብዚ ዓመት እዚ ኣብ ንኡስ ዞባ ናቕፋ ልዕሊ 125,000 ዒቃ ኣውሊዕን ታህሰስን ክትከል እንከሎ፣ ኣብ በበይኑ እዋናት ዝተተኽለ ልዕሊ 40,000 ሰራውን ልዕሊ 100,000 በለስን ድማ ከም ዝጸደቐ ካብ ጨንፈር ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ኣብ ምምሕዳር ከባቢ ሓልሓልን ማይ ኣዋልድን ብሰፊሕ ሱታፌ ህዝብን ኣባላት ህዝባዊ ሰራዊትን ካብ መፋርቕ ወርሒ ጥሪ ጀሚሮም ዝካየድ ዘሎ ማእቶታዊ ንጥፈታት ምዕቃብ ማይን ሓመድን ኣብ ምርጋእ መሬት ልዑል ኣስተዋጽኦ ይገብር ከም ዘሎ ነበርቲ ገሊጾም። ብመሰረት ሓበሬታ ዛጊት ልዕሊ 700 ኪሎ ሜተር ዛላታትን ብርክት ዝበለ ከትርታትን ክስራሕ እንከሎ፣ ኣቐዲሙ ዝተተኽለ ፈልስታት ዘይቲ ኣውሊዕ፣ ኩኽ፣ ማንጉስን ቡንን ከም እተኾስኮሰን ኣብ ጽቡቕ ደረጃ ከም ዝበጽሐን ተፈሊጡ። ካብ ተሳተፍቲ ወይዘሮ መዲና እድሪስን ወይዘሮ ሓሊማ ዑመርን ኣብ ዝሃብኦ ርእይቶ፣ ዘካይድዎ ንጥፈታት ምዕቃብ ማይን ሓመድን እኹል ተመክሮ ከም ዝቐሰምሉ፣ ውጽኢቱ ድማ ኣብ ባይታ ይርእይዎ ምህላዎም ብምሕባር፣ እቲ ስራሕ መሬቶም ተባሕጒጉ ጸጋታቱ ከይሕጸብን ዲጋታቶም ብድበት ከይመልእን ኣብ ርእሲ ምሕጋዙ፣ ዝተፈወሰ ከባቢታት ብምልኡ ሳዕርን ሓደስቲ ኣትክልትን ክጥጥዓሉ ከም ዝጀመረ ገሊጸን። ኣብ ዝሓለፈ ክልተ ዓመታት ብጋብዮን ዝተሰርሐ ከትርታትን ንጀራዲን ሓውሲ ከተማ ሓልሓል ውሕስነት ከም ዝኾነ ዝገለጸ ኣመሓዳሪ ሓውሲ ከተማ ሓልሓል ኣቶ ብርሃነ ካሕሳይ፣ ኣብ ቀጻሊ እውን ዓበይቲ ስንጭሮታት እናፈጠረ ዘስግእ ዘሎ መገዲ ወሓይዝ ንምትዕርራይ መደብ ተታሒዙ ከም ዘሎ ሓቢሩ። ኣመሓዳሪ ምምሕዳር ከባቢ ማይ ኣዋልድ ኣቶ ዑቕባስላሰ ኪዳነ ብግድኡ፣ ህዝቢ ብዘይካቲ ሓመድን ማይን ብምዕቃብ እቶታውነቱ ከኻዕብት ዘካይዶ ዘሎ ጻዕሪ ብውሕጅ ተባሕጒጉ ዘሎ ካብ ሓውሲ ከተማ ሓልሓል ናብ ሓውሲ ከተማ መለብሶ ዝወስድ ጽርግያ ክጽግን ምዃኑ ኣረዲኡ። ኣዛዚ ናይታ ኣብቲ ማእቶታዊ ወፈራ ትነጥፍ ዘላ ኣሃዱ ኣቶ መሓመድ ኑር መሓመድ ዓሊ መርከ፣ ኣባላት ህዝባዊ ሰራዊት ብኹሉ ዓቕሞም ሓገዞም ከም ዘበርክቱ ብምንጻር፣ እቲ ዕዮ ብሓያል ወንን ስሉጥነትን ይዕመም ከም ዘሎ፣ ተሳታፍነት ደቂ ኣንስትዮ ድማ ልዑል ምህላዉ ገሊጹ። 65 ኣባላት ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ርትዓዊ ኣጠቓቕማ መድሃኒትን ጎድናዊ ሳዕቤናቱን ብዝምልከት ስልጠና ቀሲሞም። እቲ ስልጠና ኣፍልጦ ኣባላት ሕክምና ኣብ ኣጠቓቕማ መድሃኒት ብምስፋሕ፣ ብተጠቀምቲ መድሃኒት ክረአ ዝጸንሐ ዘይግቡእ ኣጠቓቕማ መድሃኒትን ኣሉታዊ ሳዕቤናቱን ንምንካይ ዝዓለመ እዩ። ርትዓዊ ኣጠቓቕማ መድሃኒት ሓኪም ዝኣዘዘልካ ኣብ ግዜኡ ምጥቃም ማለት ምዃኑ ዝገለጸ ሜዲካል ዳይሬክተር ሆስፒታል ዓሰብ ዶክተር ወልዳይ ኣብርሃም፣ ሰባት ብኢደ ዋኒኖም መድሃኒት ገዚኦም ወይ ንካልኦት ሰባት ዝተኣዘዘሎም ክወስዱ፣ ገለ ኸኣ ቅድሚ ሕጂ ንዝወሰድዎ መድሃኒት ኣብ ካልእ እዋን ብዘይትእዛዝ ሓኪም ክጥቀምሉ ከም ዝረኣዩ ብምሕባር፣ ሕሙም ሓኪም ዘይኣዘዘሉ ክወስድ ከም ዘይግባእ ኣረዲኡ። ካብ ሰልጠንቲ ኣቶ ሓመዶ ዓልን ኣቶ ኣማኑኤል ዮሃንስን ንኤሪና ኣብ ዝሃብዎ ርእይቶ፣ እዚ ኣብ መዳይ ርትዓዊ ኣጠቓቕማ መድሃኒትን ጎድናዊ ሳዕቤናቱን ዝቐሰምዎ ትምህርቲ፣ ኣብ ርእሲ እቲ ኣቐዲሙ ዝጸንሖም ፍልጠት ኣብ ዘካይድዎ ስራሕ ልዑል ኣበርክቶ ከም ዘለዎ ብምግንዛብ፣ ብወገኖም ኣብቲ ዝሰርሕሉ ከባቢታት ኣፍልጦ ህዝቢ ንምዕባይ ክጽዕሩ ምዃኖም ቃል ኣትዮም። ኣብ መዛዘሚ እቲ ስልጠና ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ኣቶ ኣሰፋው ገብረ ሚካኤል ኣብ ዘስምዖ ቃል፣ ምምዕባል ዓቕሚ ሰብ ሓደ ካብ ቀዳምነታት መንግስቲ ምዃኑን ልዑል ወጻኢታት እናተገብረሎም ይሰላሰሉ ከም ዘለዉን ጠቒሱ፣ ሚኒስትሪ ጥዕና ዓቕሚ ኣብ ርሑቕ ገጠራት ተዋፊሮም ንዝርከቡ ኣባላቱ ክብ ኣብ ምባል ይነጥፍ ከም ዘሎ ኣረዲኡ። ኣብ ኣብያተ ትምህርቲ ዞባ ማእከል ብስሩዕ ዝካየድ ባህላዊ፣ ስፖርታውን ጥዕናውን ንጥፈታት ኣብ ምምዕባል ኩሉ መዳያዊ ብቕዓት ተምሃሮን ምውሓስ ጥዕናን ዘተባብዕ ውጽኢት ከም ዘለዎ ኣብ ጨንፈር ሚኒስትሪ ትምህርቲ ሓላፊ ስፖርት፣ ባህልን ጥዕናን ንኡስ ዞባ ደቡባዊ ምብራቕ መምህር ጸጋይ ሰመረ ገሊጹ። መምህር ጸጋይ ኣብ ቤት ትምህርቲ ፊንላንድ ሚስዮን ኣብ ዝተኻየደ መዛዘሚ ውድድር ኣብ ዘስምዖ ቃል፣ ተምሃሮ ጥዕና ከባቢኦም ንከውሕሱ፣ ውሽጣዊ ብቕዓቶም ንክፍትሹን ኣካላቶም ብግቡእ ንክሃንጹን ናይ ተወዳዳርነት መንፈስ ዘለዎ ስፖርታዊ፣ ባህላውን ጥዕናውን ንጥፈታት ከም ዘካይዱ ብምግላጽ፣ ሎሚ ዓመት ልዕሊ 22,000 ተምሃሮ ዝተሳተፍዎ መደባት ከም ዝተኻየደ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ደቡባዊ ምብራቕ ወይዘሮ ዛይድ መስፍን ድማ፣ እቲ ውድድራት ኣካላዊ ምዕባለን ድልዳለን ዘለዎም፣ ክብርታት ሕብረተሰቦም ብዝግባእ ዝዕቅቡን ድሌታቶም ዘለልዩን ተምሃሮ ንምምልማል ዓቢ ተራ ከም ዘለዎ ብዝሓየለ ከም ዝስርሓሉን ተላብያ። ተምሃሮ ቤተልሔም ሚካኤልን ዮኤል ተመስገንን ብወገኖም፣ እቲ ናይ ስፖርት፣ ባህልን ጥዕናን ንጥፈታት ኪኖቲ ዝፈጥረሎም ባህታ ኣብ ኩሉ ንጥፈታቶም ዕዉታት ንክኾኑ እውን ዓቢ እጃም ከም ዘለዎ ኣረዲኦም። ብተመሳሳሊ፣ ውድድር ሓፈሻዊ ፍልጠት፣ መደረ፣ ክትዕን ግጥማት ኩዕሶ እግሪ፣ ኩዕሶ ሰኪዐትን ያታዊ ስፖርትን ዘጠቓለለ ቅነ መንእሰያት ንኡስ ዞባ ሰረጀቓ ብውዕዉዕ መንፈስ ተኻይዱ።